ቱሪዝም ዕሙር ቁጠባዊ ንጥፈታት ዝካየደሉ ሓደ ካብ ጽላታት ኢንዱስትሪያዊ እዩ። ንበጻሕቲ ሃገር ድማ ዝተፈላለዩ ኣገልግሎታት ዘቕርብ እዩ። ሓደ በጻሒ ሃገር ኣብቲ ዝበጽሓሉ ሃገር ኣብ ሆቴል ይኹን ካልኦት ቦታታት መዕረፊ ኣጋይሽ ብውሕዱ ንሓደ ለይቲ ምስ ዝሓድር፣ ገንዘብ ከፊሉ ድማ ተጠቃሚ ዝተፈላለዩ ማሕበራዊ ኣገልግሎታት ምስ ዝኸውን ቱሪስት ወይ ድማ በጻሒ ብምባል ንሰምዮ። መብዛሕትኡ እዋን ዕላማ በጻሕቲ ሃገር ወይ ቱሪስት ናይ ዕረፍቲ ግዜኦም ንምሕላፍ ዝምስጦም ዝተፈላለዩ ታሪኻዊ፣ ሃይማኖታዊ፣ ባህላዊ ቦታታት ንምብጻሕ፣ ከም ተወሳኺ ንዝተፈላለዩ ስርሓት ንግዲ፣ ትምህርቲ፣ ጥዕና፣ ዲፕሎማስን ናብ ሓንቲ ሃገር ዝኣትዉ ሰባት ምስ ቱሪስት ይምደቡ። ሓንቲ ሃገር መስሕብ ቱሪዝም ክትከውን እንተኾይና፣ ምህላው ታሪኻዊ፣ ባህላዊ፣ ቅርሳውን ቦታታን ጥራይ ንበይኑ ኣኻሊ ኣይኮነን። ማዕረ ማዕሪኡ ዝተፈላለዩ ኣገልግሎታት ዝህቡ ሆቴላት፣ ወኪል ጉዕዞታት፣ ምዕቡል ትሕተ ቅርጺ መጓዓዝያ፣ ንጥፈታት ቱሪዝም ዝመርሑን ዘገልግሉን ሞያዊ ዓቕሚ ሰብ ወዘተን ይሓትት። ሰፊሕ ጽላት ቁጠባ ኮይኑ፣ ንቱሪስት ብመንጽር ቁጠባዊ ረብሓታት እንተርኢናዮ ድማ፣ ብደረጃ ዓለም ዓመታዊ ብትሪልዮናት ዶላራት ዝግመት ገንዘብ ዝንቀሳቐስ ወይ መኽሰብ ዝገሓጠሉ ትኪ ኣልቦ ኢንዱስትሪ እዩ። ጸብጸባት ከም ዘመልክትዎ፣ 8 ሚእታዊት ኣብ ዓለምና ዝርከብ መጠን ሸቕለት ኣብ ጽላት ቱሪስት ዝነጥፍ ሰባት ይሽፍን። ንመንግስታት ዝተፈላለያ ሃገራት እውን እቲ ቀንዲ ምንጪ ባጤራ ወጻኢ ምዃኑ ይግለጽ። ከምኡ እውን ምዕቃብ ባህልን ታሪኽን ሓንቲ ሃገር ዓቢ ተራ ዝጻወት ንጥፈት እዩ። ኣገዳስነትን ቁጠባዊ ረብሓታት ቱሪዝም ከምዚ ክንከታተሎ ዝጸናሕና ካብ ኮነ፣ ሃገርና ኤርትራ ብመንጽር ቱሪዝም እንተርኢና ዘለዋ ቱሪዝማዊ ጸጋታት እንታይ ይመስል? ነዚ ንምብርባር ዘሎ ዕቑር ዓቕሚ ወይ ተኽእሎታት ብምህሳስ፣ ብኣጋጣሚ ዓለማዊ መዓልቲ ቱሪዝም ንሎሚ ኣብ መደብ ኩርናዕ ጽባቐ ክነቕርበልኩም። ኤርትራ ካብተን ብዘለወን ተፈጥሮኣዊ ጽባቐ፣ ታሪኻውን ባህላውን ቦታታትን ቅርስታትን ዝተዓደላ ሃገራት ሓንቲ እያ። ከምቲ ኣብ ሓንቲ ህብብቲ ኤርትራዊት ሕደማ ናይ ደርፊ ግጥሚ ተጠቒሱ ዝርከብ፣ ግልጽ ኢለ ምብራቕ ጠሚቱኒ ባሕሪ፣ ሰማያዊ ሃሪ፣ ቁሊሕ ኢለ ሰሜን ደጒሕኒ ወርቂ፣ ወርቂ መብረቕረቒ፣ ቀዊለ ንደቡብ ሶይራ ኣሌለዮ፣ ርእየኒ ርእየዮ፣ ተቋመትኩ ምዕራብ ልበዩ ሃውቲቱ ብጥሪት ዘራእቱ ብምባል ገጣሚ ንትዕድልታዊ ጸጋታት ጽባቐን እዛ ሃገር ኣብ ኣርባዕተ መኣዝናት ብምኽፋል ክገልጾ ዝፈተነ። ካብ ራስ ቄሳር ክሳብ ራስ ዱሜራ መሊኡ ዝፈስስ ጽባቐን ጸጋታትን ዝተዓደለት ሃገር እያ። ኣብ ሃገርና ዘሎ ቱሪዝማዊ ጸጋታት ብመንጽር ሽዱሽተን ዞባታት ምስ እንርኢ፣ ቀዳማይ ዞባ ዓበይትን ንኣሽቱን መራኽብ ክዕሽግ ዝኽእል ትሕተ ቅርጺ፣ ብእዋን መግዛእቲ ቱርክ ዝተሃንጸ ኣደናቒ ባዛንታይናዊ ቅርጺ ስነ ህንጻ፣ ዝተፈላለዩ ኣገልግሎታት ዝህብ ዘመናዊ ሆቴላት፣ መሐንበሲ ገማግም ዝርከብ ቦታ እትውንን ርእሰ ከተማ እታ ዞባ እያ። ዝተፈላለዩ ጎቦታትን ስንጭሮታትን ሰንጢቑ ዝሓልፍ መስመር መንገዲ ባቡር፣ ኣደናቕን መሳጥን ቅርጸ መሬት ጽርግያታትን ልሙዕ ቦታ ሰፈር ዝተፈላለዩ እንስሳ ዘገዳም ዝኾነ ፍልፍል ሰለሙና፣ ከምኡ ድማ መስተንክር ዝኾነ ጅግንነታዊ ፍጻሜ ዝተኻየደሉ ድፋዓት ናቕፋ፣ ኣብ ታሪኽ ኣፍሪቃ እቲ ዝነውሕ ዕምሪ ዘለዎ ታሪኻዊ መስጊድ ሰሓባ ዝርከባ ዞባ እያ። ልዕሊ ኩሉ ግን ነዊሕ ገማግም ክፋል ቀይሕ ባሕሪ እትውንን ዞባ እያ። ኦሎምፒካዊ ኣትሌት ዘርእሰናይ ታደሰ ቅድሚ ሒደት ዓመታት ኣብ ከተማ ሪዮ ዴ ጀኔሮ ናይ ብራዚል ኣብ ተኣንገደ ውድድር ጉያ 10,000 ሜተር ቀዳማይ ተዓዋቲ ኮይኑ ወርቂ ማዳልያን 30,000 ዶላር ምስ ተሸለመ፣ ሓደ ጋዜጠኛ ስፖርት፣ "በዚ ረኺብካዮ ዘለኻ ገንዘባዊ ሽልማት ኣብዛ ምጭውቲ ወደባዊት ከተማ ናይ ዕረፍቲ ግዜኻ ክተሕልፍ ዲኻ?" ብምባል እዩ ሕቶኡ ኣቕሪብሉ። ኣትሌት ዘርእሰናይ ድማ፣ "ኣብ ቀይሕ ባሕሪ እታ ዝነውሐ ገማግም እትውንን ሃገር ስለ ዘላትኒ፣ ናይ ዕረፍቲ ግዜይ ኣብ ሃገረይ ከሕልፎ እየ ዝደሊ" ብምባል ዝመለሰሉ። ዝተፈላለዩ ጸጋታት ዝሕለዎ ዘይተበከለ ባሕሪ እትውንን ዞባ እያ። ካልኣይ ዞባ ጋሽ ባርካ። እዚ ዞባ ሰፋሕቲ ጎላጉል ዝርከቦ ንሕርሻዊ ንጥፈታት ምቹእ ዝኾነ ቦታ እዩ። ነዚ ዝተጠቕሰ ጸጋ እዚ ዞባ ንምዝማዝ ድማ መንግስቲ ኤርትራ ልዑል ዓቕሚ ዝሓትት ባጀት፣ ልዑል ሰብኣዊ ዓቕሚ ብምውፋር ዝሃነጾም ካልኦት ልምዓታዊ ትሕተ ቅርጽታት ገለ ካብቶም መስሕብ ቱሪዝም ክኾኑ ዝኽእሉ ጸጋታት እዚ ዞባ እዩ። ከተማ ኣቑርደት እውን ኣብቲ ዞባ እትርከብ ብመግዛእቲ ጥልያን ብቕድታት ኣርቴዴኮ ዝተሃንጹ ህንጻታት ዝርከባ ከተማ እያ። ሓንቲ ካብተን ብእዋን መግዛእቲ ጥልያን ካብ ዝተሃንጻ ከተማታት ዝኾነት፣ ብቕድታት ኣርቴዴኮ ዝተሃንጹ ዝተፈላለዩ መሰጢ ህንጻታት ዝሓቖፈት ከተማ ከረን ኣብዚ ዞባ እትርከብ ኮይና፣ ገለ ተመራመርቲ ታሪኽ ከም ዝገልጽዎ፣ ንካልኣይ ኲናት ዓለም ዝዛዘመ ውግእ ኣብታ ከተማ ከም ዝተኻየደ ይጥቀሱ። ኣብቲ ኲናት ዝተቐትሉ ወተሃደራት ጥልያን ድማ መቓብሮም ኣብ ከተማ ከረን እዩ ዝርከብ። ብዘይካዚ፣ እዛ ከተማ ሰንሰለታውያን ብዝኾኑ መሰጥቲ ጎቦታት ተኸቢባ እትርከብ ብምዃና፣ ገለ ካብቲ ተምሳጥ ዘሕድረልካ ጽባቐ እታ ከተማ እዩ። ራብዓይ፣ ዞባ ደቡብ። ዞባ ደቡብ ዝተፈላለዩ ታሪኻውን ባህላውን ቅርስታት ዝርከባ ዞባ እያ። ሓወልቲ መጠራ፣ ቆሓይቶ፣ በለው ከለው ዝኣምሰሉ ህንጻዊ ቅርስታት ንናይ መጀመርያ ስልጣኔ ደቂ ሰብ ኣብ ቀርኒ ኣፍሪቃ ዝገልጹ ቅርስታት ዝሓቖፈት ዞባ እዩ። ዛጊት ክሳብ ሎሚ ላዝኡ ዘየጥፍአ ባህላዊ ውርሻታት ኣብ ምውሓስ ልኡላውነት ሃገር ዓቢ ቅያን ጅግንነትን ዝተፈጸመሉ ኲናት ዓዲ በጊዕ እውን ሓደ ካብቲ መስሕብ ቱሪዝም ክኸውን ዝኽእል ክፋል እቲ ዞባ እዩ። ከም ተወሳኺ ብውሽጣዊ ዓቕሚ ዝተሰርሑ ዲጋታት እውን ልዑል ቱሪዝማዊ ኣገዳስነት ዘለዎም ጸጋታት እቲ ዞባ እዩ። ሓምሻይ፣ ዞባ ደቡባዊ ቀይሕ ባሕሪ። እዚ ዞባ እዚ ንኣማኢት ኪሎ ሜተር ዝዝርጋሕ ገማግም ቀይሕ ባሕሪ ዝውንን ዞባ እዩ። ብቐዳምነት ክትጥቀስ እትኽእል ቀንዲ መስሕብ ቱሪዝም እቲ ዞባ ዝኾነት ወደባዊት ከተማ ዓሰብ እያ። ንመዐሸግን መራገፍን መራኽብ ዘገልግል ድማ ኣዝዩ ልዑል እዩ። ከምኡ እውን ኣብ ገማግም ዞባ ደቡባዊ ቀይሕ ባሕሪ ዝርከቡ ዝተፈላለዩ ዓይነታት ዓሳታት፣ ዕምባባታት ባሕሪ፣ ነቶም ኣብ ባሕሪ ናይ ጥልቀት ዳይቭ ምግባር ተገዳስነት ዘለዎም ሰባት ማእከል ስሕበት ዝኾነ ቦታ እዩ። ብዘይካዚ ንሓድጊ መግዛእቲ ዝገልጹ ህንጻታት፣ ቅርስታት፣ ታሪኻዊ ቦታታት ድማ መስሕብ በጻሕቲ ጽባቐ እዚ ከባቢ እዩ። ሻድሻይ፣ ዞባ ማእከል። እዚ ዞባ እዚ ብዘለዎ ማእከላይ ገምጋም ኩነታት ኣየር ንኽትነብረላ ምቹእ ዝኾነ ዞባ እዩ። ብጀካ ምስ ዞባ ደቡባዊ ቀይሕ ባሕሪ፣ ምስ ኩለን ዞባታት ዘራኽብ ዶባት ዘለዎ ኣብ ማእከል ሃገርና ዝርከብ ቦታ እዩ። ልዕሊ እዚ ንኹሉ ዝተጠቕሰ ጸጋታት ዞባ ግን ከተማ ኣስመራ እያ። ድሮ ኣብ ዝሓለፈ ዜናታት ከም ዝተኸታተልናዮ፣ ኣስመራ ብእትውኖ ጥንታውን ታሪኻውን ብርቂ ስነ ህንጻ ኣብ መዝገብ ዓለማዊ ውርሻ ውድብ ሕቡራት ሃገራት ዩኔስኮ ክትሰፍር በቒዓ ኣላ። እዚ ድማ ኣብ ምውዕዋዕ ጸጋታት ሃገርና ሓቀኛ ምስሊ እዛ ሃገር ኣብ ምንጽብራቕን ዘለዎ ተራ ብቐሊሉ ኣይግመትን። ኤርትራ ከምቲ ኣቐዲሙ ዝተጠቕሰ ዘይተኣደነ ታሪኻዊ፣ ባህላዊ ከምኡውን ተፈጥሮኣዊ ጸጋታት እንተሃለዋ እኳ፣ ነዚ ብስፍሓት ኣብ መዓላ ቱሪዝም ንምውዓል ክማልኡ ዘለዎም ንጽላት ቱሪዝም ኣገዳሲ ዝኾኑ ትሕተ ቅርጽታት፣ ንዕኡ ዘገልግሉ ብግቡእ ዝሰልጠኑ ሰብኣዊ ዓቕሚ ኣብ ምህናጽ ኣዝዩ ብዙሕ ልዑል ጻዕሪ ዝሓትት ስራሕ ይጽበየና ምህላዉ ኣየማትእን። ሃገርና ኤርትራ ኣብ ውሽጢ 2 ሰዓት ሰለስተ ዓይነት ኩነታት ኣየር ክስተማቐረላ ዝኽእል ጸጋ ዝተዓደለት፣ ሕብረ ብዙሕነት ብሄራት ዝርከበላ፣ ንዘመናት ብስኒትን ምክብባርን ዝነብር ህዝቢ ዝተዓደለት፣ ዝያዳ ድማ ኣብ ዝበዝሐ ክፋላት ዓለምና ብቐሊሉ ዘይርከብ ሰላምን ርግኣትን ዝሰፈና ሃገር ብምዃና፣ ሓደ ካብቲ ቀንዲ ማእከል ስሕበት ቱሪዝም ክትከውን ዝኽእላ ብልጫ እዛ ሃገር እዩ። ራብዓይ ዞባ ደቡብ። ዞባ ደቡብ ዝተፈላለዩ ታሪኻውን ባህላውን ቅርስታት ዝርከባ ዞባ እያ። ሓወልቲ መጠራ፣ ቆሓይቶ፣ በለው ከለው ዝኣምሰሉ ህንጻዊ ቅርስታት ንናይ መጀመርያ ስልጣኔ ደቂ ሰብ ኣብ ቀርኒ ኣፍሪቃ ዝገልጹ ቅርስታት ዝሓቖፈት ዞባ እዩ። ዛጊት ክሳብ ሎሚ ላዝኡ ዘየጥፍአ ባህላዊ ውርሻታት ኣብ ምውሓስ ልኡላውነት ሃገር ዓቢ ቅያን ጅግንነት ዝተፈጸመሉ ኲናት ዓዲ በጊዕ እውን ሓደ ካብቲ መስሕብ ቱሪዝም ክኸውን ዝኽእል ክፋል እቲ ዞባ እዩ። ከም ተወሳኺ ብውሽጣዊ ዓቕሚ ዝተሰርሑ ዲጋታት እውን ልዑል ቱሪዝማዊ ኣገዳስነት ዘለዎም ጸጋታት እቲ ዞባ እዩ። ሓምሻይ ዞባ ደቡባዊ ቀይሕ ባሕሪ። እዚ ዞባ እዚ ንኣማኢት ኪሎ ሜተር ዝርጋሕ ገማግም ቀይሕ ባሕሪ ዝውንን ዞባ እዩ። ብቐዳምነት ክትጥቀስ እትኽእል ቀንዲ መስሕብ ቱሪዝም እቲ ዞባ ዝኾነት ወደባዊት ከተማ ዓሰብ እያ። ንመዐሸጊ መራገፍን መራኽብ ዘገልግል ድማ ኣዝዩ ልዑል እዩ። ከምኡ እውን ኣብ ገማግም ዞባ ደቡባዊ ቀይሕ ባሕሪ ዝርከቡ ዝተፈላለዩ ዓይነታት ዓሳታት፣ ዕምባባታት ባሕሪ፣ ነቶም ኣብ ባሕሪ ናይ ጥልቀት ዳይቭ ምግባር ተገዳስነት ዘለዎም ሰባት ማእከል ስሕበት ዝኾነ ቦታ እዩ። ቱሪዝም ዕሙር ቁጠባዊ ንጥፈታት ዝካየደሉ ሓደ ካብ ጽላታት ኢንዱስትሪያዊ እዩ። ንበጻሕቲ ሃገር ድማ ዝተፈላለዩ ኣገልግሎታት ዘቕርብ እዩ። ሓደ በጻሒ ሃገር ኣብቲ ዝበጽሓሉ ሃገር ኣብ ሆቴል ይኹን ካልኦት ቦታታት መዕረፊ ኣጋይሽ ብውሕዱ ንሓደ ለይቲ ምስ ዝሓድር፣ ገንዘብ ከፊሉ ድማ ተጠቃሚ ዝተፈላለዩ ማሕበራዊ ኣገልግሎታት ምስ ዝኸውን ቱሪስት ወይ ድማ በጻሒ ብምባል ንሰምዮ። መብዛሕትኡ እዋን ዕላማ በጻሕቲ ሃገር ወይ ቱሪስት ናይ ዕረፍቲ ግዜኦም ንምሕላፍ ዝምስጦም ዝተፈላለዩ ታሪኻዊ፣ ሃይማኖታዊ፣ ባህላዊ ቦታታት ንምብጻሕ፣ ከም ተወሳኺ ንዝተፈላለዩ ስርሓት ንግዲ፣ ትምህርቲ፣ ጥዕና፣ ዲፕሎማስን ናብ ሓንቲ ሃገር ዝኣትዉ ሰባት ምስ ቱሪስት ይምደቡ። ሓንቲ ሃገር መስሕብ ቱሪዝም ክትከውን እንተኾይና፣ ምህላው ታሪኻዊ፣ ባህላዊ፣ ቅርሳውን ቦታታን ጥራይ ንበይኑ ኣኻሊ ኣይኮነን። ማዕረ ማዕሪኡ ዝተፈላለዩ ኣገልግሎታት ዝህቡ ሆቴላት፣ ወኪል ጉዕዞታት፣ ምዕቡል ትሕተ ቅርጺ መጓዓዝያ፣ ንጥፈታት ቱሪዝም ዝመርሑን ዘገልግሉን ሞያዊ ዓቕሚ ሰብ ወዘተን ይሓትት። ሰፊሕ ጽላት ቁጠባ ኮይኑ፣ ንቱሪስት ብመንጽር ቁጠባዊ ረብሓታት እንተርኢናዮ ድማ፣ ብደረጃ ዓለም ዓመታዊ ብትሪልዮናት ዶላራት ዝግመት ገንዘብ ዝንቀሳቐስ ወይ መኽሰብ ዝገሓጠሉ ትኪ ኣልቦ ኢንዱስትሪ እዩ። ጸብጸባት ከም ዘመልክትዎ፣ 8 ሚእታዊት ኣብ ዓለምና ዝርከብ መጠን ሽቕለት ኣብ ጽላት ቱሪዝም ዝነጥፍ ሰባት ይሽፍን። ንመንግስታት ዝተፈላለያ ሃገራት እውን እቲ ቀንዲ ምንጪ ባጤራ ወጻኢ ምዃኑ ይግለጽ። ከምኡ እውን ምዕቃብ ባህልን ታሪኽን ሓንቲ ሃገር ዓቢ ተራ ዝጻወት ንጥፈት እዩ። ዝተፈላለዩ ጸጋታት ዝሕለዎ ዘይተበከለ ባሕሪ እትውንን ዞባ እያ። ካልኣይ ዞባ ጋሽ ባርካ። እዚ ዞባ ሰፋሕቲ ጎላጉል ዝርከቦ ንሕርሻዊ ንጥፈታት ምቹእ ዝኾነ ቦታ እዩ። ነዚ ዝተጠቕሰ ጸጋ እዚ ዞባ ንምዝማዝ ድማ መንግስቲ ኤርትራ ልዑል ዓቕሚ ዝሓትት ባጀት፣ ልዑል ሰብኣዊ ዓቕሚ ብምውፋር ዝሃነጾም ካልኦት ልምዓታዊ ትሕተ ቅርጽታት ገለ ካብቶም መስሕብ ቱሪዝም ክኾኑ ዝኽእሉ ጸጋታት እዚ ዞባ እዩ። ከተማ ኣቑርደት እውን ኣብቲ ዞባ እትርከብ ብመግዛእቲ ጥልያን ብቕድታት ኣርቴዴኮ ዝተሃንጹ ህንጻታት ዝርከባ ከተማ እያ። ሓንቲ ካብተን ብእዋን መግዛእቲ ጥልያን ካብ ዝተሃንጻ ከተማታት ዝኾነት፣ ብቕድታት ኣርቴዴኮ ዝተሃንጹ ዝተፈላለዩ መሰጢ ህንጻታት ዝሓቖፈት ከተማ ከረን ኣብዚ ዞባ ትርከብ ኮይና፣ ገለ ተመራመርቲ ታሪኽ ከም ዝገልጽዎ፣ ንካልኣይ ኲናት ዓለም ዝዛዘመ ውግእ ኣብታ ከተማ ከም ዝተኻየደ ይጥቀሱ። ኣብቲ ኲናት ዝተቐትሉ ወተሃደራት ጥልያን ድማ መቓብሮም ኣብ ከተማ ከረን እዩ ዝርከብ። ብዘይካዚ፣ እዛ ከተማ ሰንሰለታውያን ብዝኾኑ መሰጥቲ ጎቦታት ተኸቢባ እትርከብ ብምዃና፣ ገለ ካብቲ ተምሳጥ ዘሕድረልካ ጽባቐ እታ ከተማ እዩ። ኣብ ሃገርና ዘሎ ቱሪዝማዊ ጸጋታት ብመንጽር ሽዱሽተን ዞባታት ምስ እንርኢ፣ ቀዳማይ ዞባ ዓበይትን ንኣሽቱን መራኽብ ክዕሽግ ዝኽእል ትሕተ ቅርጺ ብእዋን መግዛእቲ ቱርክ ዝተሃንጸ ኣደናቒ ባዛንታይናዊ ቅርጺ ስነ ህንጻ፣ ዝተፈላለዩ ኣገልግሎታት ዝህብ ዘመናዊ ሆቴላት መሐንበሲ ገማግም ዝርከብ ቦታ እትውንን ርእሰ ከተማ እታ ዞባ እያ። ዝተፈላለዩ ጎቦታትን ስንጭሮታትን ሰንጢቑ ዝሓልፍ መስመር መንገዲ ባቡር፣ ኣደናቕን መሳጥን ቅርጸ መሬት ጽርግያታትን ልሙዕ ቦታ ሰፈር ዝተፈላለዩ እንስሳ ዘገዳም ዝኾነ ፍልፍል ሰለሙና፣ ከምኡ ድማ መስተንክር ዝኾነ ጅግንነታዊ ፍጻሜ ዝተኻየደሉ ድፍዓት ናቕፋ ኣብ ታሪኽ ኣፍሪቃ እቲ ዝነውሕ ዕምሪ ዘለዎ ታሪኻዊ መስጊድ ሰሓባ ዝርከባ ዞባ እያ። ልዕሊ ኩሉ ግን ነዊሕ ገማግም ክፋል ቀይሕ ባሕሪ እትውንን ዞባ እያ። ኦሎምፒካዊ ኣትሌት ዘርእሰናይ ታደሰ ቅድሚ ሒደት ዓመታት ኣብ ከተማ ሪዮ ዴ ጀኔሮ ናይ ብራዚል ኣብ ተኣንገደ ውድድር ጉያ 10,000 ሜተር ቀዳማይ ተዓዋቲ ኮይኑ ወርቂ ማዳልያን 30,000 ዶላር ምስ ተሸለመ፣ ሓደ ጋዜጠኛ ስፖርት በዚ ረኺብካዮ ዘለኻ ገንዘባዊ ሽልማት ኣብዛ ምጭውቲ ወደባዊት ከተማ ናይ ዕረፍቲ ግዜኻ ክተሕልፍ ዲኻ ብምባል እዩ ሕቶኡ ኣቕሪብሉ። ኣትሌት ዘርእሰናይ ድማ ኣብ ቀይሕ ባሕሪ እታ ዝነውሐ ገማግም እትውንን ሃገር ስለ ዘላትኒ ናይ ዕረፍቲ ግዜይ ኣብ ሃገረይ ከሕልፎ እየ ዝደሊ ብምባል ዝመለሰሉ። ኣገዳስነትን ቁጠባዊ ረብሓታት ቱሪዝም ከምዚ ክንከታተሎ ዝጸናሕና ካብ ኮነ፣ ሃገርና ኤርትራ ብመንጽር ቱሪዝም እንተርኢና ዘለዋ ቱሪዝማዊ ጸጋታት እንታይ ይመስል? ነዚ ንምብርባር ዘለዎ ዕቑር ዓቕሚ ወይ ተኽእሎታት ብምህሳስ ብኣጋጣሚ ዓለማዊ መዓልቲ ቱሪዝም ንሎሚ ኣብ መደብ ኩርናዕ ጽባቐ ክነቕርበልኩም። ኤርትራ ካብተን ብዘለወን ተፈጥሮኣዊ ጽባቐ፣ ታሪኻውን ባህላውን ቦታታትን ቅርስታትን ዝተዓደላ ሃገራት ሓንቲ እያ። ከምቲ ኣብ ሓንቲ ህብብቲ ኤርትራዊት ሕደማ ናይ ደርፊ ግጥሚ ተጠቒሱ ዝርከብ፣ ግልጽ ኢለ ምብራቕ ጠሚቱኒ ባሕሪ፣ ሰማያዊ ሃሪ፣ ቁሊሕ ኢለ ሰሜን ደጒሕኒ ወርቂ፣ ወርቂ መብረቕረቒ፣ ቀው ኢለ ንደቡብ ሶይራ ኣሌልዮ ርእየኒ ርእየዮ፣ ተቋመትኩ ምዕራብ ልበዩ ሃውቲቱ ብጥሪት ዘራእቱ ብምባል ገጣሚ ንትዕድልታዊ ጸጋታት ጽባቐን እዛ ሃገር ኣብ ኣርባዕተ መኣዝናት ብምኽፋል ክገልጾ ዝፈተነ። ካብ ራስ ቄሳር ክሳብ ራስ ዱሜራ መሊኡ ዝፈስስ ጽባቐን ጸጋታትን ዝተዓደለት ሃገር እያ።